ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ፍልይ ብዝበለ መደብ ኣብ መማቕርቲ ሰንበት ሓዳር ሩኒ ኣብ ሓደጋ ዝብል ኣርእስቲ ሒዘ መፂአ ኣለኹ። ሰናይ ምክትታል። ኣብ ማእከል ሜዳ ብዘርእዮ ጸወታ ኣርእስቲ ካብ ምስራሕ ዘይቁጠብ ኣጥቃዓይ ኤቨርተን ዋይን ሩኒ ካብኡ ወፃኢ እውን ዝሰንፍ ኣይኮነን። ዋይን ሩኒ ሰትዩ ክዝውር ብፖሊስ ተታሒዙ ተኸሲሱ ኣሎ ዝብል ዜና መቸን ሰሚዕኩም ትኾኑ ኢኹም። እቲ ፍጻመ ከኣ ኣብ ዓርቢ ኣብ ዘውግሐ ለይቲ ዘጋጠመ ኮይኑ፣ ብሓንሳብ ክሰትዩ ምስ ኣምሰዩ ንሓንቲ ሎራ ሲምፕሰን ዝተባህለት ሰራሕተኛ ኦፊስ ብመኪናኣ ቮልክስዋገን ቢትል ንገዝኣ እናብጽሐ እዩ ኣብ ከባቢ ሰዓት 2 ናይ ለይቲ ብፖሊስ ቸስተር ተታሒዙ። እቲ በዓልቲ ቤቱ ኮሊን ሩኒ ናይ 4 ወርሒ ጥንስቲ ዝኾነትን ኣብቲ ግዜ እቲ ኣብ ስጳኛ ምስ ደቃ ኣብ ናይ ዕረፍቲ ግዜ ዝነበረትን ዋይን ሩኒ ቅድሚ 10 ሰዓት ናይቲ ኣጋጣሚ ኣቢሉ ምስ ናይ ቀደም ወዲ ጋንቱ ዌስት ብራውንን ተኸላኻላይ በርንሊ ፊል ባርድስሊን ተራኺቦም ክምስሑ ናብ ሓደ ናይ ጥልያን ቤት መግቢ ብምእታው ቀጺሎም ከኣ ሰዓት 4 ኣቢሎም ናብ ባብል ሩም ዝተባህለ ባር ክሳብ ሰዓት 10 ናይ ምሸት ኣብቲ ፓርቲ ተኻፈሉ። ሰለስቲኦም ከኣ ክስዕስዑን ምስቶም ኣብቲ ምሸት ዝነበሩ ባንድ ክደርፉን ይረኣዩ ነበሩ። ካብኡ ቀጺሎም እውን ኣብ ጥቕኡ ዝነበረት ባር ብምቕያር ሰዓት 1:30 ኣቢሉ ከኣ ምስኦም ፓርቲ ክትገብር ንዘምሰየትን ሰትያ ተኻኢላ ንዝነበረትን ሎራ ሲምፕሰን ብመኪናኣ ከብጽሓ ተራእዩ። ብፖሊስ ድሕሪ ምትሓዙ ከኣ ን12 ሰዓት ዝኸውን ኣብ ቀይዲ ድሕሪ ምጽንሑ ዋሕስ ተገይሩሉ ብወኪሉ ፖል ስቴፈርድ ተዘዊሩ ካብ እንዳ ፖሊስ ንገዝኡ ኣምርሐ። ፖሊስ ቸስተር ኣብ ዘውፅኦ መግለጺ ወዲ 31 ሩኒ ኣብ 1 መስከረም ሰዓት 2 ናይ ንግሆ ካብ ሕጋዊ ዓቐን ንላዕሊ ሰትዩ ክዝውር ስለ ዝተታሕዘ ኣብ ትሕቲ ቀይዲ ድሕሪ ምእታዉ ክሲ ቀሪቡሉ ይርከብ። ሩኒ ኣብዚ ግዜ እዚ ብዋሕስ ወፂኡ ከም ዘሎ ዝፍለጥ ኮይኑ ንዕለት 18 ወርሒ 9 2017 ከኣ ኣብ ቤት ፍርዲ ስቶክፎርድ ማጅስትሬት ክቐርብ ቆጸራ ተታሒዙ ኣሎ ክብሉ ሓቢሮም። ብዛዕባ እቲ ዘጋጠመ ብሜይል ኦንላይን ተሓቲታ ዝመለሰት መናጀር ናይ ሓደ ናይ መሸጣ ትካል ዝኾነት ሎራ፣ ሓቂ ሓይሽ ብዛዕባ ሰበይቱ ኮሊን ይሓስብ ኣይነበርኩን፣ ወላ እውን ንሱ እውን ኣብ ቅድመይ ኣየልዓላን፣ ወላ እውን ጥንስቲ ምዃና ዝፈልጦ የብለይን። ኩሎም ተጻወትቲ ከኣ ሓደ እዮም፣ ብዛዕባ ሓደ ነገር ጥራይ እዮም ዝግደሱ ድሕሪ ምባል ከም ዓቢ ተጻዋታይ መጠን ኣስሒትኪ ሽምኪ ክትፍለጥሉ ኢኺ ፈቲንኪ ተባሂላ ምስ ተሓተተት፣ ኣነ ዋላ ሓንቲ ዝገበርኩ ጌጋ የለን፣ ኣነ ኣብዚ ግዜ እዚ ዓርኪ የብለይን፣ ከም ሰብ ከኣ ድልየት ኣለኒ፣ ካብ መጀመርትኡ ዝሃደነኒ ከኣ ባዕሉ እዩ ክትብል መሊሳ። ንሳ ብምቕጻል ምስ ኣዕሩኽተይ ክንዘናጋዕ ኢልና ኢና ወጺና። ዋይን ሩኒ ምስ ኣዕሩኽቱ ከኣ ኣብኡ ጸኒሕና። ኣብቲ ናይ መጀመርያ ዝነበርናዮ ባር ምስ ሩኒ ኣይተዛረብናን። ተተሓሒዝና ኩላትና ባር ምስ ቀየርና ከኣ ኣብ ሓደ ጣውላ ስለ ዝነበርና ክንዛረብ ጀሚርና። ጽቡቕ ንዕልል፣ ንስሕቕ፣ ንጫረቕ ከኣ ነይርና። ጸጸኒሑ ከኣ ብዛዕባ ጡበይ ይዛረብ ነይሩ። ኣጡባትኪ ኬፍ ኣለዎም፣ ናይ ብሓቂ ወይ ከኣ ኦሪጂናል ድዮም? ኢደይ ከንብረሎምሲ ደስ ምበለኒ ክብለኒ ከኣ ይዝከረኒ። ከም ናጻ ዘለኹ መጠንን ክሕጎስ እውን ስለ ዝግብኣኒ ነቲ ኣጋጣሚ ዳርጋ ነብሰይ እየ ረሲዐ። ኣነ ኣብ መንጎ ሓዳር ዝኣቱ በታታኒት ሓዳር ኣይኮንኩን። ኩሉ ኣጋጣሚታት ኮይኑ ብብዝሒ መስተ ዝተጋነነ ከኣ እዩ ነይሩ። ካብ ምስዕዓም ሓሊፍና ዝገበርናዮ ኣይነበረን። እቲ ባር ክዕጾ ከሎ ከኣ ሓደ ካብ ኣዕሩኽቲ ሩኒ መጺኡ፣ ሩኒ ፈቲኪ ስለ ዘሎ ናብ ዝኾነ ምሳኺ ክኸይድ ይደሊ ኣሎ ኢሉኒ። ሓራይ ምስ በልክዎ ከኣ ድሮ ተጸዊዑ ኣብ ደገ ንዝነበረ ታክሲ ኮይነ ክጽበዮ ተሓበርኩ። ነቲ ታክሲስታ ኣብቲ መኪናይ ዝነበረቶ እንዳ መሓዛይ ከብጽሓና ሓቢርናዮ። ናይ 5 ደቂቕ ዝኸውን ኢና ተጓዒዝና። ሩኒ ከኣ ከፊልዎ። ናብቲ ገዛ ከይኣተና ከኣ መኪናይ ኣልዒልና ናብቲ ጸልማት ናበይ ምዃንና ከይፈለጥና ክንዝውር ጀሚርና ብምባል ትገልጽ። ምስ ሩኒ ውሕስነት ተሰሚዑኒ ነይሩ። ኣዘዋውርኡ ጽቡቕ እዩ ነይሩ። ምናልባት ካብኡ ንላዕሊ ሰትየ ስለ ዝነበርኩ ደኣ ከይከውን እምበር። ን10 15 ደቂቕ ምስ ከድና ከኣ ናይ ፖሊስ መብራህቲ ርኢና። ክልተ ፖሊስ ከኣ ንሩኒ ካብታ ማኪና ክወጽእ ሓቲቶሞ። ብጣዕሚ ተሻቒሉ ከም ዝነበረ ኣብ ገጹ ይንበብ ነይሩ። ንዓይ ከኣ ደጋጊሙ ይቕሬታ ይሓተኒ ነይሩ። ኣብ ሕጂ ኾንካ ክትርእዮ ሰትዩ ከሎ ከብጽሓኒ ምውሳኑ ዕሽነት እዩ ነይሩ ትብል። ምስኡ ክትድቅሲ ሓሲብኪ ነይርኪ ዶ ተባሂላ ምስ ተሓተተት፣ እወ፣ ምናልባት፣ ግን ብግልጺ ኣይተዛረብናሉን። ከምኡ ከም ዝነበረ ሓሳቡ ግን ርግጸኛ እየ። ከምኡ እንተዘይኮይኑ ስለምንታይ ኣብቲ ሰዓትቲ ብሓንሳብ ንኸይድ ነይርና? ኣነ ብወገነይ ድልውቲ እየ ነይረ። ፖሊስ ግን ምሸተይ ጸይቖምለይ ክትብል ትቕጽል። ኣደ ሓደ ቆልዓ ሎራ ሲምፕሰን በዓልቲ ቤቱ ኮሊን ደዊላ እቲ ዘጋጠመ ከም ዝሓተተታ ክትገልጽ ከላ፣ ካብ ለይታዊ ትልሂት ወጺእና ብታክሲ ጌርና ናብ ማኪናይ ምኻድና ኣየሓጎሳን። ክልቴና ጌጋ ከም ዝነበረናን ክንገብሮ ከም ዘይግብኣናን ከኣ ሓቢራትኒ። ይቕሬታ ሓቲተያ፣ ይቕሬታ ዘብል የብልክን ደሓን ኢላ ቴሌፎን ዓጽያታ። ናይ 5 ደቂቕ ደወልያ ግና ናይ ዓመት ኮይና ተሰሚዓትኒ ክትብል ተዛሪባ። ካብ እስፓኛ ብቐጥታ ዝተመለሰት ኣደ ሰለስተ ቆልዑት ኮሊን ምስ ሩኒ ኣብ ዝተራኸበትሉ፣ ጥንስቲ ከለኹ ስለምንታይ እዚ ትፈድየኒ? ብሰንክኻ ዓለም ምሉእ ትስሕቀኒ ኣላ። ስለምንታይ ናብ መኪና ኣቲኻ? ስለምንታይ ኡበር ጌርካ ዘይተፋንዋ ብምባል ደጋጊማ ከም ዝጨደረትሉ ናብኦም ዝቐርብ ምንጪ ንዘሳን ሓቢሩ። እቲ ምንጪ ብምውሳኽ ስለምንታይ ኣብቲ ሰዓትቲ ምስኣ ነይሩ? ምስኣ ዝፈጸሞ ነይሩ ድዩ ዋላ ክፍጽሞ ዝሓሰቦ ነይሩ እዩ ስለ ዘይትፈልጥ ብጣዕሚ ኣጉሂዋ እዩ ዘሎ። እቲ ልዕሊ ኩሉ ውሽጣ ዘሳቕያን ዘየቕሰናን ከኣ ብፖሊስ ደው እንተዘይብሉ እንታይ መጋጠመ ነይሩ ዝብል ሓሳብ እዩ ብምባል ንቁጥዐ ኮሊን ይገልጽ። ቅድሚ ሕጂ ኣብ 2004ን 2010ን ብድሕሪ ጥንስቲ በዓልቲ ቤቱ ከም ዘረ ዝፍለጥ ኮይኑ፣ ሓንቲ ካብአን ከኣ ኣብ 2010 ምስኣን ምስ መሓዛኣን ብሰለስተ ዝደቀሰ ሩኒ ዝኾነት ሄለን ውድ ኮይና፣ ንዴይሊ ስታር ሳንደይ ኣብ ዝሓበረቶ፣ ኮሊን ዋላ እኳ ካባይ ክሰምዖ ዘይብርሃ ተኾነ፣ ከምኣ ኣደ ከም ምዃነይ መጠን ግና ንሩኒ ክትገድፎ ጥራይ ዘማኽራ። ሩኒ ጠላም በዓለገ ምዃኑ ፍሉጥ እዩ። ቺታ ነጠብጣብ ሕብሩ ክቕይር ኣይክእልን እዩ። ሓደ ግዜ በዓለገ፣ ኩሉ ግዜ በዓለገ እዩ። ስለዚ ብቐጻሊ ክጎድኣ ክነብር ተዘይኮይኑ ኣይጠቕማን ኢላ። ሩኒ ክሳብ ሕጂ ዝገበሮ ጌጋ ከም ዘየለ እኳ ደጋጊሙ ይሕብር ተሎ፣ ኮሊን ግና ዋላ እኳ ክትኣምኖ ተደልየት፣ እቶም ጭብጥታት ግና ክትኣምኖ ዝሕግዙ ይኮኑን። ንሩኒ ክሳብ ሕጂ ብምሉእ ልባ ከም ተፍቅሮ ዝፍለጥ ኮይኑ፣ 70 ሚልዮን ከኽስባ ዝኽእል ፍትሕ ከተካይዶ ዋላ ከም ቅድሚ ሕጂ ናይ መወዳእታ ዕድል ክትቦ ኣማራጺታታ ትግምግም ትርከብ። ኣሰልጣኒኡ ኮማን ከኣ ብዘርኣያ ዘይሓላፍነታዊ ተግባር ናይ መወዳእታ መጠንቀቕታ ሂብዎ ከም ዘሎ ክግለጽ ተኻኢሉ ኣሎ። ዝኸበርኩም ተኸታተልቲ ቀንዴል፣ ንሎሚ ዝበልኮ መደብ እዚ ነይሩ። ሰላም ንኹልና።